ንስኻ ደስተኛ ንኸይትኸውን ዝኽልክልካ ሰለስተ ነገራት ነምበር 1 ገዛ ርእስኻ ምስ ካልኦት ሰባት ኮምፓየር ምግባር ወይ ከዓ ገዛ ርእስኻ ምስ ካልኦት ሰባት ምጉድዳር ክትፈልጦ ዝግበአካ ነገር ንስኻ ብቻል እምበር ማንም ሰብ ክትከውን ኣይትኽእልን ኢኻ ወይ ከዓ ካልእ ሰብ ደሞ ንስኻ ክኸውን ይክእል እዩ። ምናልባት ካልእ ሰብ ንኽትመስል ትሞክር እንተደኣ ኮንካ ገዛ ርእስኻ ኣብ መንጎ ትኸስር። ገዛ ርእስኻ ዘይምጉድዳር ከምቲ ዝብሎ ዘለኹ ቀሊል ይብል የለኹም ግን ደሞ ኣማራጭ የብልኩምን ገዛ ርእስኻ ተወዳድር እንተደኣ ሃሊካ ከዓ ምስ ዝሓለፈ ማንነትካ ደኣ እምበር ምስ ካልእ ሰብ ብፍጹም ክኸውን ይክእል እዩ። ንስኻ ናይ ባዕልኻ መንገዲ ኣለካ ካልእ ሰብ ደሞ ናይ ባዕሉ መንገዲ ኣለዎ። ስለዚ በፍጹም ኮምፓየር ከይትገበር ምክንያቱም በፍጹም ደስተኛ ክትከውን ኣይትኽእልን። ናምበር 2 ኦቨርቲንከር ምዃን ወይ ከዓ ካብ መጠን ብላዕሊ ምሕሳብ ኩሉ ነገር ካብ መጠን ብላዕሊ ክኸውን እንከሎ በፍጹም ልክዕ ኣይመፅእን እዩ። ካብ መጠን ብላዕሊ ክትሓስቡ ከለኹም ኦቨርቲንከር ክትከውኑ ከለኹም እንታይ ከም ዝለቀልኩም ትፈልጡ ጭንቀት ይለቀልኩም። ጭንቀት እንተደኣ ተለቒኩም ደሞ ያው ደስታ ይወፅእ ማለት ወይ ከዓ ሰላም ይኩን እንጠቕለኹም። ኦቨርቲንከር ኣይትኾኑ ኩሉ ነገር መጠነኛ ይኹን። ብዙሕ ሰብ ኦቨርቲንከር ዝኾነ ድማ ስለ ፅባሕ ፅባሕ እንታይ ይኸውን ፅባሕ እንታይ ይፍጠር ዝብሉ ነገራት ፅባሕ ዝፍጠር ክፍጠር እዩ ካብ መጠን ብላዕሊ ምሕሳብኩም ዝልውጠ ነገር እስካብ ዘየለ ድረስ ኩሉ ነገር ብመጠኑ። ናምበር 3 ሳልሳይ ደሞ ስለ ሕልፍኩም ኣብዚሕኻ ምሕሳብ ወይ ከዓ ስለ ሕልፍካ ምስትንታን እዚ ነገር እዚ ልብዙሕ ሰብ ብዝበሃል ደረጃ ሰላም ክኮን ኣይክእልን ወይ ከዓ ደስታ ክኮን ኣይክእልን እዩ። ምክንያቱ ስለ ሕልፍካ ክትሓስብ ከለኻ ብዙሕ ነገር ዝረአየካ ስለ ዝገበርካዮም ስሕተታት ስለ ዘጥፋእካዮም ነገራት እዩ። የሰው ልጅ ብተፈጥሮ ካብ 70,000 ኣከባቢ ብመዓልቲ ሓሳባት በኣእምሮ ይመላለስ ማለት እዩ። ኣብዛሕትኦም ደግሞ ስለ ሕልፍና ስለ ፅባሕ ግን ኣብዛሕትኡ ስለ ሕልፍ እዩ። ስለ ሕልፍኩም ኣብዚሕኩም ኣይትሕሰቡ። ሕልፍኩም ኣብ ሕልፍ እዩ ነይሩ ኣብኡ ግደፍዎ ለማዓንቲ ደሞ ናይ ለማዓንቲ ገሮ ኣብ ለማዓንቲ ኮንኩም ደሞ ስለ ለማዓንቲ ሕሰቡ። በነገራችን ላይ ስለ ለማዓንቲ ብቻ ክኸውን ከሎ የሰው ልጅ ደስታ ዘይክህልዎ ኣይክእልን። ብዙሕ ግዜ ደስታና ዝነቅና እንተደኣ ሃልዩ ኮይኑ ፅባሕና ማሊኦም ኣብ መንጎ ተቐርቀር ማለት እዩ። ለማዓንቲ ኣብ መንጎ ተቐርቀር ኣብዘን ክልተ ነገራት እዚኣተን ተቐርቀር ንዘየለ ነገርና ገድፍናዮ ነገር ክንብል ኣብ ኢድና ዘሎ ንቐስሮ ኩሉ ግዜ ትኩረትኩም ለማዓንቲ ይኹን። ስለ ፅባሕ ደሞ ሕሳቡ ችግር የብልን ግን ደሞ ለማዓንቲ ዝነጥቀኩም ነገር ኣይኹን።